ሰላም ሰላም ኩላኹም ተኸታተልቲ ኤምቲኤች ሜድያ ከመይ ቀኒኹም? ኣነ ብጣዕሚ ፅቡቅን እየ። ንስኹም ፅቡቅን ክትኩን ተስፋ ገብር እምበኣር ክስሎም ከዓ መቐፀልቲ ናይቲ ዝሓለፈ ዝበልናዮም ብዛዕባ ቮራንግ ዝበልናዮም ብዙሕ ኣርእስቲ ከም ዘለዎ ርኢና ነርና። መቐፀልተናቱ ፓርት 20 ቮራንግ ቫን ሬክትስ ወይ ከዓ ቀዳምነት ብየማን ክንርኢና ማለት እዩ። እዚ ኣርእስቲ እዚ ካብዚ ንምሃር ዘለና እቲ ኣዝዩ ኣገዳሲ ኣርእስቲ ምክንያቱ ዋላ ትሕቶታት ንድሕርኢና ዝዋርፋውት ዝበሃል ኩሉ ግዜ ካብዚ ዝመፅእ ማለት እዩ። ስለዚ ኣብዚ ኣርእስቲ እዚ እውን ዝያዳ ሰቐጥና እንተተምሃርና ዝያዳ ፅቡቅ እዩ ማለት እዩ። ካልእ ምናልባት ነዚ ቻናል ሓደስ ዘለኹም ሳብስክራይብ ምባል ነዚ ቻናል ኣብ ተረሰ ዘለዎ ሳብስክራይብ ክትብሉ በዚ ኣጋጣሚ ንፀኻኽረኩም ማለት እዩ። እቶም ሳብስክራይብ ዝበልኩም ከዓ በዚ ኣጋጣሚ ነመስግነኩም ማለት እዩ። ስለዚ ምናልባት ክንውሓልኩም ብቀጥታ ናብቲ ትምህርቲ ክወስደኩም ሰናይ ምቅታል። ሃራይ ሎም መዓልቲ ንምሃር ከዓ ብዛዕባ ቮራንግ ማለት እዩ ወይከዓ ቀዳምነት ማለት እዩ። ቮራንግ ቫን ሬክትስ ኦፍ ኢን ክርስፖንት፣ ስለዚ ቀዳምነት ብየማን ኣብ ክርስፖንት ወይ ከዓ መስቀላዊ መንገዲ ማለት። ስለዚ ቮራንግ ቫን ሬክትስ ንብሎ ኩሉ ግዜ ብየማን ስለ ንዝውር ንሱ እዩ ነቶም ብየማን ዘለ እውን ቀዳምነት ክንህብ ይግባአና ማለት እዩ። እዚ ኣርእስቲ ግን ብጣዕሚ ኣዝዩ ኣገዳሲ ኣርእስቲ ማለት እዩ። ዋላ ካብቲ ዝሓለፈ ኣርእስቲ ዝተምሃርና እዩ። ምክንያቱ ዋላ ኣብ ትሕቶታት እንድሕርኢናዮ እቲ ብዛዕባ ቮራንግ ዝመፅእ እንታይ ማለት እዩ፣ ካብቲ ዝዋር ፋውት ዝበልናዮ ካብኡ ዝመፅእ ማለት እዩ። ምክንያቱ ቮራንግ ኩሉ ግዜ ቀዳምነት ክትህብ እናተገባእካ ከሎ ቀዳምነት ክትህብ እንተዘይክኢልካ ነቶም ቀዳምነት ዘለዎም ኣብ ሓደጋ ክትውድቕ ትኽእል ማለት እዩ። ስለዚ ኩላትካ ኣብ ሓደጋ ክትወድቕ ትኽእል ማለት እዩ። ስለዚ ምናልባት ምስቲ ካልእ ትምህርቲ ክነናፅሮም ከለና ዝኾነ ሕጊ እንድሕርቲ ሒዝካ ንኣብነት ኣብ ስነ ልሕት ይኹን ኣብ ዝኾነ ኦፖንባር ወይ ዝኾነ ምናልባት ዝኾነ መፃዕቲ ክብየነልካ ይኽእል ይኸውን ማለት እዩ። ኣብዚ ቀዳምነት ዝበልናየ ግን እቲ ዝዓበየ እንታይ ማለት እዩ፣ ኣብ ሓደጋ ክትወድቕ ትኽእል ኢኻ ማለት እዩ፣ ነብስኻ ይኹን ንካልኦት ማለት እዩ። ስለዚ እዚ ብዛዕባ ቮራንግ ዝያዳ ክንፈልጥ ይግባአና ማለት እዩ። ዋላ እቲ ትምህርቲ እንተነውሐ እውን ንሕና ክንፀልኦ የብልናን ማለት እዩ። ስለዚ ቮራንግ ትበሃል ኣዝዩ ኣገዳሲ ኣርእስቲ ማለት እዩ፣ ካብ እቶም ብሓፈሻ ንሪኦም ኣብዚ ትምህርቲ ማለት እዩ። ስለዚ ብዛዕባ እዚ ሎም መዓልቲ ክንምሃር ኢና ማለት እዩ። መጀመርቲ ኣልኸመን ሬክልስ ወይ ከዓ ሓፈሻዊ ሕጊ ብዛዕባ እዚ ቀዳምነት ዝብል ክንርኢ ኢና ማለት እዩ። ደ ቮራንግ ቫን ሬክት፣ ስለዚ ቀዳምነት ብየማን ከመይ ከም ዝመስል ክንርኢ ኢና ማለት እዩ። ምናልባት ኣብ ስእሊ ንርኢ ኣለና ክንርኢና ኣብ ክርስፕንተን ዋር፣ ስለዚ ኣብ ክርስፕንተን ወይ ከዓ ኣብ መስቀላዊ መንገዲ ዋርኺን በቮት ፐርሰን እዩ። ስለዚ ዝኾነ ናይ ሕጊ ክኢላ ወይ ከዓ ፖሊስ እንትሕሪ ዘየለዩ ኮይኑ ማለት እዩ። ከምኡ እውን ዋርኺን ቨርክስ ሌክተንስታን፣ ስለዚ ከምኡ ዝኾነ ሴማፈሮ ዘየሎ እንድሕሪ ኮይኑ ኺን ቦርዶን ዲ ደቡራን ረክረን፣ ከምኡ እውን ቦርድ ወይ ከዓ ታቤላታት ዘየሎ እንድሕሪ ኮይኑ ብሕፅር ዝበለ እዞም ሰለስትኦም ዝበልናዮም ኣብኡ ዘይርከብ እንድሕሪ ኮይኑ ዲ ደቡራን ረክለን ወይከዓ ነቲ ቀዳምነት ዘማእዝን እዚኦም ሰለስትኦ እዚኦም እንድሕሪ ዘይርከቡ ኮይኖም ኣብኡ እንታይ ማለት ኩሉ ግዜ ኸልቲ ደቡራን ቫን ሬክ። ስለዚ ኣብዚ ቦታ እዚ እንታይ ይሰርሕ ማለት እዩ፣ እቲ ቀዳምነት ብየማን ዝሰርሕ ማለት እዩ። ስለዚ እዚኦም እንድሕሪ ረኪብናዮም ብሕፅር ዝበለ ነቲ ቀዳምነት ከማእዝንዎ ይኽእሉ እዮም። ፖሊስ እንድሕሪ ሃልዩ ወይ ከዓ ሴማፈረ እንድሕሪ ሃልዩ ወይ እውን ቦርድ እንድሕሪ ሃልዩ መን ቀዳምነት ከም ዝግብኦ በዕሎም ክመርሑና ይኽእሉ እዮም ማለት እዩ። እዚኦም ዘይብሉ እንድሕሪ ኮይኑ ግን ብሕፅር ዝበለ ኩሉ ግዜ ቀዳምነት ብየማን ኢና ክንህብ ዝግባአና ማለት እዩ። ንኣብነት ኣብዚኣ ንሪኣ ኣለና ዝኾነ ሴማፈረ የለን ኣብዚኣ ስእሊ እዚኣ ኣብዛ ፅርግያ ማለት እዩ። ሴማፈረ የለን፣ ቦርድ ትበሃል የለን ኣብዚ፣ ከምኡውን ዝኾነ ክኢላ ወይ ከዓ ንኣብነት ፖሊሲ የለን። ስለዚ ኣብዚ እዋን እዚ እንታይ ማለት እዩ፣ እቲ ቀዳምነት ብየማን ዝበልናይ ንሱ ይሰርሕ ማለት እዩ። ስለዚ ኣብዚ እዚኣ መኪና ኣላትና፣ ኣብዚ በዓል መኪና ኣለና፣ ከምኡውን ኣብዚ በዓል ፊትስ ኣለና ማለት እዩ። ስለዚ ነዚኦም ክልቲኣቶም ብየማኖም ዝርከብ እዚ በዓል ብሬን ኣውቶ እዩ ማለት እዩ። ስለዚ ኣብዚ እዋን እዚ ንዚኦም ክልቲኣቶም እንታይ ማለት እዩ፣ ነዚ በዓል ብሬን ኣውቶ ቀዳምነት ክህብዎ ይግብኦም ማለት እዩ። ስለዚ እዚኣታ ቮራንግ ቫን ሬክትስ ዝበልናዮ ማለት እዩ። ስለዚ እዚ ሓፈሻዊ ሕጊ ማለት እዩ። ዋላ ሓንቲ ዝኾነ ካብቶም ስርስ ተዘየልዮም እቲ ሓፈሻዊ ሕጊ ዝበልናዮ ክንፈልጦ ይግባአና። እዚ ከዓ እቲ ሓፈሻዊ ሕጊ ማለት እዩ። ስለዚ
እንታይ ብለና ደዝ ሬኸል ሰውት ስለዚ እዚ ሕጊ እዚ እንታይ ይብለና ወይ ከዓ እንታይ የመልክተልና ማለት እዩ ዳት ኤልክ ቤስትርደርስ ዘወል ባል ኢን ኣውቶ ሞተር ፊትሰን ትወለ ከብሮም ፊትሰን ኦ ፊትሰን ስለዚ ዝኾነ ኣውቲስታ ናይ ዞም ዝበልናዮም ናይ መኪና ይኹ ናይ ሞተር ፊትስ ወይከዓ ናይ ብሮም ፊትስ ናይ ብምሉእ ማለት እዩ ወይከዓ ናይ ፊትስ ቮራንግ ሙተን ቮርሌነን ስለዚ ንዚኣቶም ቀዳምነት ክህቡ ይግብኦም ንመን ኣን ኢንቨስትደርቲ ቫን ሬክት ኮምት ኣንክራይተን ስለዚ ነቶም ብየማኖም ዝመፁ ዘለዉ ኣውቲስታታት ኩሉ ግዜ ቀዳምነት ክህቡ ይግብኦም ማለት እዩ እዞም ዝበልናዮም ስለዚ እዚኦም ኩሉ ግዜ ነቲ ብየማንካ ዝመፅእ ቀዳምነት ክትል ይግብኣካ ብሃልቨ እዚ ግን ብዘይካ ይብለና ኣሎ ብፍሉይ እዩ ማለት እዩ ኢንዴን ሄኦፕ ኢን ሮተን ሬድት ስለዚ ምናልባት ኣብ ሮተን ዝዝውር እንድሕር ሃልዩ ግን ቀዳምነት ብየማንከብ ኣይግብኦን እዩ ስለዚ እዚ ብፍላይ ዝብለና ዘሎ ቀዳምነት ክትል ኣይግባእካ ናብዝን ማለት እዩ ፍሉይ ዋላ ንታሕቲ ክንሪኢ ኢና ስለዚ ኣብ ሮተንደ እንድሕር ሃልካ ኮንካ ኩሉ ግዜ ቀዳምነት ብየማን ዝበሃል የለን ንስኻ እቶም ኣብቲ ሮተንደ ዘለዉ ንሶም እዮም ቀዳምነት ዘለዎ ማለት እዩ ካልእ ኢንዴን ደ በስትርደርዲ ቫን ሬክት ኮምት ምናልባት ብየማንካ ዝመፅእ ኣውቲስታ ኡትኢን ቨርቦደን ራይረክቲን ኮምት ከምኡውን ካብ ዝተኣገደ ወይ ከዓ ካብ ብዘይግብኦ ኣንፈት ዝመፀ እንድሕር ኮይኑ ነዚ እውን ቀዳምነት ክትህቦ ኣይግባኣካን እዩ ማለት እዩ ስለዚ ቀዳምነት የብሉን ማለት እዩ ስለዚ ኣብዚ እዋን እዚ ንስኻ ቀዳምነት ኣለከ ማለት እዩ ኣብዘን ክልተ ኣብ ሮተን ዝብልናይ ወይ ከዓ ካብቲ ቨርቦደን ራይሬክትን ንዝመፅእ ማለት እዩ ስለዚ ብዛዕባ ዘን ክልተ እዚአን እውን ኣስፋ ሓቢልና ኣብ ድሕሪ ክንርኢ ኢና ማለት እዩ እታ ቀንዲ መልእኽቲ ኣብዚኣ ግን እቲ ሕጊ እንታይ ዝብል ዝኾነ ኣውቲስታ ነቲ ብየማን ዝመፅእ ቀዳምነት ክህቦ ከም ዝግብኦ ርኢና ኣለና ማለት እዩ ስለዚ ንሳያ እዚኣ እታ ስእሊ ንሳያ ንኣብነት እዚኦም ክልቲኦም ነዚ ብየማኖም ዘሎ ቀዳምነት ሂቦም ኣሎም ማለት እዩ ካልእ ሕፍቲ ሕኺን ብላንክ ኦፍ ደበስትደዲ ቫንሬክት ኮምስ ከምኡ እውን ዝኾነ ብሓፂሩ እቲ ብየማን ዝመፅእ ኣውቶስታ እንታይ ማለት እዩ ናበይ ኣንፈት ይኸይድ ከም ዘሎ ዝኾነ ኣገዳስነት የብሉ ማለት እዩ ስለዚ ናብ ድሌቱ ይኸይድ ንሱ እቲ ብየማን ይመፅእ ብምህላው ጥራይ ወይከዓ ብየማንካ ብምህላው ጥራይ እኹል እዩ ማለት እዩ እንታይ እዩ ተደልዩ ናብ ሬክት ደር ወይከዓ እትኽኢል ክኸይድ ይኽእል እዩ ተደልዩ ናብ ሊንክስ ተደልዩ ናብ ሬክት ስለዚ ምናልባት እታ ስእሊ ክንሪአና እዚኣ ማለት እዩ ስለዚ እዚ ብየማን ብምህላው ጥራይ ነዚኦም ክልቲኦም እዚኦም ብየማኖም ብምህላው ጥራይ እኹል እዩ ማለት እዩ እዚ በዓል ብሬን ኣውቶ ስለዚ እዚ እንተደልዩ ናብ ትኽኢል ክሓልፍ ክኽእል እዩ ሬክት ድር ማለት እዩ እንተደልዩ ከዓ ናብ ሬክትስ ኣብ ስላም ክገብር ይኽእል እዩ ክጥዎ ይኽእል እዩ እንተደልዩ እውን ናብ ፀጋም ኣብ ስላም ክገብር ይኽእል እዩ ስለዚ እዚ ክሳብ ናብቲ ዝደልዩ ኣንፈት ክሳብ ዝኸይድ ንዚኣቶም ክፅበይዎ ወይ ከዓ ቀዳምነት ክህብዎ ይግብኦም ማለት እዩ ካልእ ክስቶፕ ኣብዚ ክስቶፕ ከዓ እንታይ ይብለና ኦክ ኣልስ ደ በስትደርዲ ቫንሬክት ኮምት ቨርትራክት ኦፍ ቮሎዲ ክስቶፕ ስለዚ ምናልባት እቶም ብየማን ዝመፁ ኣውቲስታ ንኣብነት ዝበዓል ብሬን ኣውቶ ልክዕ ንሶም እዮም ትድገሙ ዘለዉ ብየማኖም ኣሎ ስለዚ ንሱ ምናልባት ቀስ ይብል ክሳብ መወዳእታ እውን ክሳብ ጠጠው ክብል ይኽእል ይኸውን ስለዚ ኣብዚ እዋን እዚ ብሃውድ ዲ ዜን ቨራንግ ኢን ማክ ዲ ኣልስ ኤርስ ሄድ ክረስፖንድ ኦፕሬት ስለዚ ንሱ ክሳብ ዋላታ ጠጠው ይበል እምበር ቀዳምነት ክህልዎ ይግባእ ማለት ስለዚ እዚኦም ንኣብነት ክመፁ ፀኒሖም ስለዚ ጠጠ ምስ በለ ክሓልፉ ኣይግብኦምን ስለዚ ጌና ንሱ ቀዳምነት ኣለዉ ማለት ስለዚ ዋላ ምሉእ ብምሉእ ጠጠ ይበል ንዕኡ ቀዳምነት ክወሃብ ይግባእ ማለት ስለዚ ጠጠው ኢሉ ከም ብሓደሽ ንሱ ክሳብ ናብ ድሌቶ ኣንፈት ክሳብ ዝኸይድ ንዚኣቶም ክፅበይዎ ይግብኦም ማለት እዩ ብሕፅር ዝበለ ስለዚ ጠጠው ስለዝበለ ንዚኦም ክሓልፉ ኣይግብኦምን እዩ ማለት እዩ ካልእ ሊንክስ ኢንሃረን ቨርቦደን ክንርኢና ማለት እዩ ብፀጋም ምሕላፍ ኩልኩል ኣበይ ከም ዝኾነ ክንርኢና ማለት እዩ እንታይ ብለና ኣብዚ ኦፍ ክረስፐንተን ዋር ደ ቮራንግ ቫንሬክት ካል ስለዚ ምናልባት ኣብ መስቀላዊ መንገዲ ብየማን ቀዳምነት ሃብ ዝብል ንድሕሪ ኮይኑ እዚ ሊንክስ ኢንሃረን ቨርቦደን ስለዚ ብፀጋም ምሕላፍ ኩልኩል ይብለና ኣሎ ንመን ንክስፓን ንኣብነት ፓርድ ኢንካር ማለት እዩ ፎርቢልድ ፈረስ ምስ ተጎታቱ ማለት እዩ ከምኡ ውን እቲ ወይኸ ሞተር ቨርቴኸን ንኣብነት ከም በዓል ብሮንፊትስ ከምኡውን ቨርቴኽ መት ሜርዳንትዊ ውኢሎን ስለዚ ካብ ክልተን ላዕሊ ጎማን ተሽከርከርቲ እውን ብሕፅር ዝበለ ዋላ ድሪ ውኢልኸ ፊትስ ወይ ከዓ ሰለስተ ጎማ
ፊትስ ሳይክል ዋላ ትኹን ነዚአን ብሕፅር ዝበለ ብሊንክስ ኢን ሓለ ምግባር ኣይፍቀድን ይብልና ኣሎ። ስለዚ እዚ ኣበይ እንድሕሪልና ኩሉ ግዜ ኣብ ብሕፅር ዝበለ ኣብዚኣ ንኣብነት እዛ ማኪና እዚኣ ኣላትና። ስለዚ በዚ ብየማና ዝመፅእ ፅርግያ ኣሎ። ስለዚ ነዚኣ ብየማና ዝመፅእ መኪና ንዓኣ ክትሓልፍ ኢላ እዚኣ ንኣብነት ቀስ ትብል ማለት ምክንያቱ ፍጥነት እንድሕር ኮይዱ ብየማን ዝመፅእ ኣሎ የለን ከስተውዕል ኣይክእልን። ስለዚ ንሱ ፍጥነቱ ክቕንስ ይግብኦ ማለት እዩ። ስለዚ ንኣብነት እዚ በዓል ኩሩን ብድሕሪኡ ይመፅእ ፀኒሑ። ስለዚ ንሱ ፍጥነቱ ምስ ቀነሰ ትኽኢሉ ክሓልፍ ወይ ከዓ ኢናሃለም ክገብሮ እዚ ኣይፍቀድን ይብለና ኣሎ ማለት እዩ። ከምዚ ክንገብር ኣይግባአና ማለት እዩ። ኦክ ኣልስ ቫንደሬክት ስኪን በስተ ድርኮም ኣንክርገን። ስለዚ ዋላ ብየማንካ ዝመፅእ ብየማን ዝመፅእ ኣውቲስታ ዘየለ ይኹን እንታይ ማለት እዩ፣ ኩሉ ግዜ ንስኻ ኢንሃለን ክትገብሮ ኣይግባአካን እዩ ማለት እዩ። እዚ እዚኣ ካብቲ ሊንክስ ኢንሃለን ቨርቦደን እዩ ማለት እዩ። ኩሉ ግዜ ብየማን እንድሕሪ ቀዳምነት ትህብ ኣለካ ማለት እዩ። ካልእ ክስቶፕ ኢን ክብሎኬር። ስለዚ ጠጠው ዝበሉ ከምኡውን ክብሎኬርድ ወይ ከዓ ዝተዓፅወ ፅርግያ እንድሕሪ ኮይኑ ኣብዚ እዋን እዚ ከ እንታይ ክትገብር ይግባአካ ክንርኢና ማለት እዩ። ኣልስ ደ በስቱደር ዲ ቫንደክት ኮምት ቨርትራክ ኦፍ ወለዲ ክስቶፕ። ስለዚ ምናልባት እቲ ብየማን ዝመፅእ ኣውቲስታ ንኣብነት ዝበዓል ብሬን ንሪኦ እንድሕሪ ሃሊና ብየማን ዝመፅእ ንሱ እዩ። ስለዚ ንሱ ንኣብነት ፍጥነቱ ክቕንስ ይኽእል፣ ከምኡውን ክሳብ ጠጠው ምሉእ ብምሉእ እውን ጠጠው ክብል ይኽእል ማለት እዩ። ስለዚ ብሃው ዲድ ዱስ ዜን ኦቨራን። ስለዚ ንሱ ክሳብ ሕጂ ቀዳምነት ክህልዎ ይግባእ ማለት እዩ። ንኣብነት እዚ በዓል ሰማያዊ ንሪኦ ኣለና እዚ እዩ ብየማኑ ዘሎ። ስለዚ እዚ በዓል ብሬን ዋላ ጠጠው ይበል ቀዳምነት ኣለዎ ማለት እዩ። ኦኬ ማር ይብለና ግን ማር ኣለስ ደ በስተደ ዲ ቫንሬት ኮምት ደ ቮራንግ ኒት ካን ኔመን። ስለዚ ምናልባት ግን እቲ ብየማና ዝመፅእ ዘሎ ኣውቲስታ ነቲ ቀዳምነት ናቶ ክወስዶ ተዘይክኢሉ ወይ ከዓ ቀዳምነት ሃሊጎ ክኸይድ እንተዘይክኢሉ ኦም ዳት ኢን ሬክስ ኣውቶስ ደ ራይቫልስ ድዋርሰን ዳን ሙደብስትር ድቭራንግ ሙትኸቨን ኒት ድርስ ብላይቨን ዋክተን። ስለዚ ንሱ ንኣብነት ብየማኑ ክሕልፎ ዘይክእል ፅርግያ ኮይኑ ጠጠው እንድሕሪሉ ንስኻ ክሳብ መወዳእታ ንዕኡ ክፅበዮ ዋላ ሓንቲ ጠጠው ዘብልሲ የብልካን ማለት እዩ። ምክንያቱም ናትካ ፅርግያ ናፀሎ ንሱ ግን ነቲ ቀዳምነቱ ቀዳምነት እንከለዎ ክወዝዘ ተዘይክኢሉ ንስኻ ጠጠው ዘብል የብልካን። ስለዚ ኣብዚ እዋን እዚ እንታይ ማለት ብሕፅር ዝበለ ማር ማኸ ነቲ ክሪስፖንድ ኦፕሬት። ስለዚ ኣብዚ እዋን እዚ ንክትከይድ ወይ ከዓ ነቲ ክሪስፖንድ ክትጥቀመሉ ትኽእል ኢኻ ማለት እዩ፣ ይፍቀደካ እዩ ማለት እዩ። ስለዚ ምናልባት ኩሉ ግዜ ግን ቀዳምነት ከም ዘለዎ ግን ክንዝክር ይግባአና ማለት እዩ። ንኣብነት ኣብዛ ስእሊ እዚኣ ንርኢ እንድሕሪ ሃሊና እዚ ቀዳምነት ኣለዎ ንብል ነርና። ስለዚ ጠጠው ኢሉ ኣሎ ምክንያቱ ኣብዚ ቅድሚኡ ዘለዋ መካይን እንታይ ማለት ብሕፅር ዝበለ መሊኖስ ወይ ከዓ ተዓፂኡ ስለ ዘሎ ንሳተን ክሳብ ዝኸዳ ናይ ግድን ጠጠው ክብል ኣለዎ ማለት እዩ። ስለዚ ኣነኻ ንኣብነት ዝበዓል ብላው ኣውቶ ትኽኢል ክሓልፍ ደሊሎ። ስለዚ ኣብዚ እዋን እዚ ንሱ ክሳብ ቀዳምነቱ ዝወስድ ጠጠው ክትብል ኣይግባአካን እዩ ማለት እዩ። ስለዚ ንስኻ ዝበዓል ብላው ኣውቶ ክሓልፍ ይፍቀዶ እዩ ማለት እዩ። ምናልባት ግን እዚ ኩሉ ግዜ ቀዳምነት ከም ዘለዎ ክዝክር ይግባአካ ማለት እዩ። ስለዚ ዝኾነ ካብዘን በዚ ዝርከብ ቦታ ረኪቡ እንድሕሪ ናይ ምንቅስቃስ ምልክት ኣርኡ ግን ንስኻ ቀዳምነት ክትህቦ ይግባአካ ማለት እዩ። ምክንያቱ ንሱ ቀዳምነት ኣለዎ ማለት እዩ። ስለዚ ንዓያ ተረዳእና ዘሎ። ስለዚ ክስቶፕ ወይ ከዓ ክብሎኬር እንድሕሪ ሃልዩ ግን ምናልባት እዚ ቦታ ስለዘይብሉ ኣብዚ ዝእቱ ዝበዓል ብሬን ናብዚ ከኣቱ ወይ ትኽኢል ክሓልፍ ወይ እውን ናብ ፀጋም ክጥወ ደልዩ ስለ ዘሎ ኦረዲ ቦታ የብልን ዘእቱ ማለት እዩ። ስለዚ ክሳብ ቦታ ዝረክብ ንስኻ ናይ ግድን ጠጠው ክትብል ግዴታ የብልካን ባለት እዩ ዝበዓል ብላው ኣውቶ። ስለዚ ኣብዚ እዋን እዚ ክኸይድ ይኽእል እዩ ማለት ይበዓል ብላው ኣውቶ። ምክንያቱ ንየማን ኣይኮነን ንየማን ተትኸውን ፀገም የብሉን ቀደም ጠጠው እዩ። ስለዚ እዚ ጠጠው ዝበለሉ ምክንያት ወይ ትኽኢል ክሓልፍ እዩ ወይ እውን ናብ ፀጋም ከምዚ ኢሉ ክጥወ ደልዩ ኣሎ። እንተኾነ ግን ቦታ ሲኡን እዩ ጠጠው ኢሉ ዘሎ ማለት እዩ። እዚ ርድእ እዩ። ኦኬ ካልእ ቨርኪር ስፖርት
فيركي سبورت خا كما يكمل مثلا ابنت زي فيركي سبورت نتاي زبل حبرتك مزلو كنرينا ده فرانك ريخلس إس دوس إخلاك ده زلد ألس أوف أوب هيت كريسبونت ديت بركي سبورت زو ستانس فزلك زاني فرانك ريخلس نبلا مالاتي لك انتا مالاتي حالك ويكا مستي بركي سبورت أو دناك أدام نتصرحنا انتا مالاتي لك كومو حدا عانة ترقومي زلوه سلازي زخا انتا مالاتي كل جزية زيا بورت زيا عند حرس أنا حتنا نتي بيا مانكا زمازي أوتيستا كل جزية كأدام نت هابو عيات بالمالاتي سلازي كل جزء كان جاء ملكة متحرينا كان دامنا كان هب يجب أن نماتي نبيا ما نزرك مالتي هذه بيا ما نعمل تزب أتسازي بيا ما نزمت تسرق يا سوزلو نت بيا ما نزمت تسرق دامنا كبو كم زجبو يا تملك تلنا مالتي كله فرميندرين فان ريستروكن سلازي مقدال ناي ريستروكويكا مقناس ناي ريستروكن رينا مالتي لانكس ريختس وران فان ريختس سازي نتايب لنا كل جزية نستوع لازال نابزيا نالبات ما الناس ناي ريستروك اقات يمولو سازي ابزيوان زي بريختس ندحرقون تي برمين دارين ويكا ما الناس ناي تسرقيان بلو ميكا ناي ريستروك كل جزية فران فان ريختس اللي كامالاتي سازي بيامان ندحري تودي إكا تسرقيا نسخة قدامنا تلك مالتي زي أكن ري مالتي بزي أبز ما قلت إن أربعة تسيل ري أنا لك كم يا كتت رجع صنيحو بزن بزن كتت ريستروك صنيحو زين ري لنا وابزون أبزن أبزن أنا كتت ريستروك أنت هنا قلت تبي ما دس أنا حي ود سوزلو أبزي يترنا فلس لزي حان ريستروك تخون الله مالتي أبزي لك أجاون نساء وزي بحسب كذا صني حنجن كتير سلازي زي تود الله وسلازي زي نقدن أبزي خيط الله وترنا فلو سلازي مدحري حانتي كوينا كت كت سليم مال تزرقيا أوكي خرينا حجي أوكي باي انفيرمنتين فان ذا ريستروكنز لانكس ريس سلازي كل جزء مقدار نايت زرقيا وكم الناس نايت زرقيا بتي بيماني أفتوي كم بيماني كم في مالتي كرخت دميست ريخت ريدن دا بستر در ما تساجي كل جزي اتي بياماناي دزور زولو كدامنت كقبلو كا كدامنت اللو ما تي كابزيوم اتبعال بلا اوتو ما لاتي ما ناتو ناتو يتزي سرقا زود دا دولو سلازي كوم اون اسوي بتي يامان زركب دولو ما زي بيتس اقام اللو زخا بيامانا لو سلازي اتي بياماناي زركب نسو كدامنت كركب ويكا كدامنت كوهاب كخل اللو يبلنا لو ما لاتيو دي ان خبرخ ده ده ان خبرخت سيجنالاسي بورد ان بيلن وربرت از زيخ مت زين ورتخ باند او وخ فالن ده رختر ريستروك ان ده ان ده ورهم لينكس خلاخن ريستروك ته بوخن وران ما ده سيزي كل زين تابلنا ماتي نتي او زركب محبري حبرتات نبلوكم بورد يخون ويكا كم بيلن ابنت زر ان دحرالنا بورد نعملت ازياء صني حتى الله نزيع كخطري قبو كمون عملت والا بايتاون التبيلان نبلون على النامال تسلازي عبزي التبيلان نرؤون دحر حالينا نعملت التبيلان عبزي لنا سلازي ازيو تمام ملكات نعملت زي نعبزي كحووز كمزو قبو ينقرن على الله سلازي نزي تخطيلو نتايم عطي نعطي نبيامان نعبزي قام زركب ترجع نابو كحووز يقبو مالاتيو ما بيبرنا له كم ور قدامنا كم زلوا فريتنا لنا ما تشرزي زي أب يا من دحرت وديو أتبي يا من زركب قدامنا كم زلوا رينا سرزي كابزي أم بحتر زبلة بحان سام دحرت أني حم أتبع على آذلو دائما أتبع على البرين نسو كاسكوب الخال الله نزيك قدامنا كبو يكبو مالتي ما ياتو نعو سرقة بحال يبلون مالتي وردي تخيلك حوس الله مالتي كمون بيا ما نسو زركب مالتي أوكي إن دي أم سان خدانس ماكت هات أتويكن سوزي أبزي كونتا تزي مالاتي أبزي أقات أمتا تزي ماكت هات أتويكن نار لينكس فان دز بستردرز لازي نسو نار تساقام غوصو نتاي مالاتي أتو أو تساسي نتساقام غوصو كأرب يقوبو مالاتي دي إن دي ريبا ويخن ستيدس زو ديخت مخلق بدا ريختر راند فان در ريبان بلايت خين براندرين فان ريستروكون اوف مانبريت سوزي نزي لك مغيار ناي ريستروك زي كونا زنتاي ماتي لك كمتي ب يا ماني كفال ناي تراند ماتي رخت الراند
ቫንደር ሬባን ብሌፍቲ ልክዕ ከምኡ ትሕሰብ ስለዚ እዚ ብሕፅር ዝበለ እንታይ ማለት እዩ ቀዳምነት ከም ዘለዎ ክንፈለጥ ይግባእ ማለት እዩ ኩሉ ግዜ ብየማን ድሕሪ ተወዲኡ ፅርግያ ማለት እዩ ድሕሪ ድሕሪ ቀንዲሱ ማለት እዩ ካልእ ላንግ ሊንክስ ንኣብነት እንድሕሪ ብፀጋም እንድሕሪ ተወዲኡ ወይ ከዓ እንድሕሪ እቲ ፅርግያ እንድሕሪ ብፀጋም ዘሎ እንድሕሪ ንሱ ቀኒሱ ኸ እንታይ ከጋጥም ይኽእል እንድሕሪ ኢልና ቮራንግ ቨርሌናን ክትገብር ክትክእል ኣለካ ማለት እዩ ምክንያቱ ንሪኦ እንድሕሪ ኢልና ብየማን ንብል ነርና ዓንቶ ብየማን ዝነበረ ቀዳምነት ኣለዎ ኣብዚኣ ግን እዚ ብፀጋም እዚ ብየማን ኣሎ ነቲ ብፀጋም ዘሎ እዩ ፅርግኡ ዝውዳእ ዘሎ ስለዚ ኣብዚ እዋን እዚ ነዚ ብየማን ዘሎ ቀዳምነት ክህቦ ይግብኦ ማለት እዩ ስለዚ ካብዚኦም ቀዳማይ ዝበዓል ብሬን ይኸይድ ብድሕሪኢኻ እዚ ክኸይድ ይግብኦም ማለት እዩ ስለዚ እዚኣ እውን ክነስተውዕለላ ይግባእ ማለት እዩ ብፀጋም ድሕሪ ተወዲእካ ኩሉ ግዜ ቀዳምነት ክትህብ ይግባእካ ናቲ ብየማንካ ዘሎ ማለት እዩ ስለዚ ምስታ ብየማን ምውዳእ ኣንፃር እየን ማለት እዩ ብፀጋም እንተኾንካ ቀዳምነት ክትህብ ይግባእካ ብየማን ድሕሪ ፀኒሕካ ግን ቀዳምነት ትወሃብ ማለት እዩ እዚ ንዕኡ ዝገልፅ ኩሉ ሓደ በኢንቨርሚንደሪን ቫን ሬስትሪክን ላንግስ ሊንክ ስለዚ መቐናስ ናይ ፅርግያ ብፀጋም እንድሕር ኮይኑ ሙደ በስትርደር ዲ ኦፍ ደሊንከር ሬስትሮክ ስለዚ ንሳቶም እቶም ኣሶሳታት ኣብቲ ሊንክስ ወይ ከዓ ኣብቲ ፀጋማይ ሬስትሮክ ዝርከቡ ሬድት ንኣብነት ኣብ ዝውሩ ማለት እዩ ንኣብነት ኣብዚ ትብላዋ ኣውት ብለና ኣሎ ቮራንግ ቨርሌናን ስለዚ ቀዳምነት ክህቡ ይግብኦም ማለት እዩ ኣንሄት ረክት ድርካን ቨርኪር ስለዚ ነቲ ትኽኢሉ ብየማን ዝሓልፍ ዘሎ ኣውቲስታ ንኣብነት እትበዓል ብሬን ማለት እዩ ቀዳምነት ክህቦም ይግባእ ማለት እዩ ኦምዳት ሄት ብራንድሪን ቫረስትረኮን ኢን ማኒቨር ዩዝ ስለዚ እዚ ከዓ ልክ እንታይ ማለት ከም ምቕያር ናይ ፅርግያ ስለድሕሰብ እዚ ብሕፅር ዝበለ ቀዳምነት ክህቡ ይግብኦም ማለት እዩ እዞም በቶም ብፀጋም ዝመፁ ዘሎ ወይ ከዓ ነዚ ኣብ ማለት እዩ ብሕፅር ዝበለ ስለዚ ፍልልየን ምናልባት ተረዲአናና ክኾና ተስፋ ይገብር ማለት እዩ ካልእ እዘንድሪን ወይ ከዓ ሓደ ፍሉይ ነገር እውን ኣሎ ፍሉይ ኣጋጣሚታት እውን ኣሎ ማለት እዩ ክነስተውዕሎ ዝግባእ ናብዚ ቀዳምነት ገለ ካብኣቱ እንታይ ኢለና ኢን ድርሎፐንደ ፊትስፓት ስለዚ ትኺሉ ዝኸይድ ናይ ፊትስፓት ፅርግያ ኣሎ ስለዚ ኣብዚ ኸ እንታይ ክትገብር ይግባእካ ምክንያቱ ዋላ ኣውቲስታ ናይ ሳይክል ይኹን ናይ ሂስፓን ይኹን ዝኾነ ዓይነት ኣውቲስታ ነቲ ብየማኑ ዝመፅ ቀዳምነት ክህቦ ኣለዎ ኢልና ነርና ዓንተወኝ ኣብዛ ተቐዳሚት ማለት እዩ ኣብዚ ግን ገለ ኣብኡ ከዓ ፍሉይነት ወይ ከዓ ፍሉይ ዝኾነ ኣጋጣሚታት እውን ኣሎ ማለት እዩ ስለዚ ኣብዚ ከዓ ከመይ ከም ምዃኑ ክንርኢና ኣብነት ትኽኢሉ ዝኸይድ ናይ ፊትስ ፅርግያ እንድሕርሉ እንታይ ከም ዘጋጥም ክንርኢና ማለት እዩ ዶ ቮራንግ ቫንሬክት ካልደት ኒት ዋኒር ኤር ኢን ድርሎፐን ደፊትስፓት እዩ ስለዚ እቲ ቀዳምነት ብየማን ዝበሃል ኣይሰርሕን እዩ ንኣብነት ድርሎፐን ደፊትስፓት ወይ ከዓ ትኺኢሉ ዝኸይድ ፅርግያ እንድሕርሃል እዩ ስለዚ ነዚኦም ኣይሰርሓሎም ንኣብነት ኣብዚ ፊትስ እንድሕርሉ ኮይኑ ኦኬ ይመፅእ ኣሎ ስለዚ ኣብዚ ምስ በፅሐ እዚ ብየማን ሶ ዘሎ ቀዳምነት ክህቦ ይግባእ ነይሩ እንተኾነ ግን ትኺኢሉ ዝኸይድ ፊትስፓት እንድሕርሃል ኮይኑ ነዚ ኣብዚ እዋን እዚ እቲ ቀዳምነት ብየማን ዝበሃል ኣይሰርሕን እዩ ስለዚ ዝበዓል ፊትስ እንታይ ማለት እዩ ተኽኢሉ ክሓልፍ ይግብኦ ማለት እዩ ኦኬ እዚኣ ናይ ፊትስ ርኢና ኣለና ማለት እዩ ኦኬ ኢንዳት ኺቫል ሞኾን ፊትሰርስ ኢን በስትርደርቫን ትወሊኸ ብሮም ፊትሰን ዲ ኦፍ ደ ፊትስፓት ሞኾን ሬድን ስለዚ ኣብዚ እዋን እዚ ወይከዓ ኣብዚ ኣጋጣሚ እዚ እቶም ፊትስ ወይ ከዓ ብሮም ፊትስ ኣብዚ ናይ ፊትስፓት ዝዝውሩ እንታይ ማለት እዩ ኤርሳይድ ክሪፕን ኦፕሬትን ስለዚ ንሳቶም ቀዲሞም ክሓልፉ ይግብኦም ማለት እዩ ኣብቲ ክሬስፖን ኦኬ ክቮልክ ድርደ በስትርደርስ ዲ ብድሕሪኡ ከዓ መኖም ክስዕብ ይኽእል ማለት እዩ በስትርደር ዲ ቫን ሬክትስ ኮም ስለዚ ብድሕሪኡ እቲ ብየማን ዝመፅእ ክሓልፍ ይኽእል ማለት እዩ ኢን ቱትስሎት ደ በስትርደር ዲ ቮራንግ ቫን ሬክት ሄፕት ቨርሌን ከምኡ እውን እቲ ቀዳምነት ብየማን ከምቲ ፀንሖ ብድሕሪኡ ይስዕብ ማለት እዩ ስለዚ ምናልባት ክንሪአና እንታይ ይብለና ኣሎ ስለዚ ንኣብነት ሓደ ኣውቲስታ ኣብዚ ኣሎ ንበሎ ኦኬ ስለዚ ሰለስተ ኣለዉ ንበሎም ስለዚ እዚ ንኣብነት ዋላ ናብዚ ተኽኢሉ ክኸይድ ደሊሎ እዚ በዓል ሳይክል ተኽኢሉ ክኸይድ ደሊሎ እዚ ከዓ ንኣብነት ዋላ ንፀጋም ክኸይድ ደሊሎ ንበሎ ስለዚ ኣብዚ እዋን እዚ እዚ ፊትስፓት ድርሎፐን ስለዝኾነ እቲ በዓል ፊትስ ትኽኢሉ ክኸይድ ይግብኦ ንሱ ቀዳማይ ክኸይድ ይግብኦ ማለት እዩ
ከም ካልኣይ እቲ ቀዳምነት ዝነበረ ወይ ከዓ ብየማን ዘሎ ነዚ ካልኣይ ክኸይድ ይግብኦ ማለት እዩ። ኣብ መወዳእታ ከዓ እቲ ቀዳምነት ሂቡ ዝፀንሐ ማለት እዩ እዚ ሳልሳይ ክኸይድ ይግብኦ። ስለዚ እዚ እቲ መስርዕ እዚ ፊትስ ፓት ድርሎፖን ዝበልናዮ ንሱ ዘየለ ተዝኸውን ነይሩ ኩሉ ግዜ እዚ በዓል ፊትስን እዚኦም ብሕፅር ዝበለ ነዚ በዓል ኣውቶ እዚ ቀዳምነት ማህቦ ቀዳማይ ዝመሓለፈ ብድሕሪ እዚኦም ከዓ ብሓንሳብ መኸዱ ነይሮም ማለት እዩ። ኣብዚ ግን እቲ ድርሎፖንደ ፊትስ ፓት እንድሕሪ ሃሊ ኮይኑ ፍሉይ ኣጋጣሚ እዩ ከምቲ ዝበልናያ። ስለዚ ኣብዚ ከዓ እቲ ፊትስ ኣብ ፊትስ ፓት ዝዝውር እቲ ቀዳምነት ብየማን ዝበሃል ኣይሰርሓሉን እዩ ማለት እዩ። ንሱ ቀዳምነት ክኸይድ ይግብኦ ማለት እዩ። ኦኬ፣ ካልእ ምስኣ ተመሳሰል ደ ብሬን ኣውቶ ዲቫን ሬክት ኮም ሬድ ኤርስ ኦቨር ኢን ፊትስጅስ ስትሮክ። ስለዚ እታ ቀዳመይቲ ትመፅእ ዘላ ንኣብነት በዓል ብሬን ኣውቶስ እንታይ ማለት እዩ እንታይ ስንጥቕ ዘሎ እንደርሕልና ነቲ ፊትስጅስ ስትሮክ እዚ ፍሉጥ እዩ። ፊትስጅስ ስትሮክ እዩ ምክንያቱ ዝኾነ ራውንድ በዚ የብሉም ከምዚ ዝበለ ስለዘይብሉ እዚ ፊትስፓት ኣይኮነን ፊትስጅስ ስትሮክ እዩ። ስለዚ እቲ ብሬን ኣውቶ እንታይ ማለት እዩ ነዚ ፊትስጅስ ስትሮክ ንዑ ስንጥቕ ዘሎ ማለት እዩ። ሂር ሃልድት ዌል ደ ቨራን ኤንቫይሮመንት። ስለዚ ኣብዚ እዋን እዚ እቲ ቀዳምነት ብየማን ዝበልናይ ኣብዚ ይሰርሕ ማለት እዩ። ኣብዚ ፅርግያ እዚ ምክንያቱ እዚ ትኽኢሉ ዝኸይድ ፊትስፓት ኣይኮነን። ስለዚ ኣብዚ እዋን እዚ እንታይ ማለት እዩ ንኣብነት እዚኦም ክልቲኦም እዚ በዓል ብሬን ኣውቶ ብየማኖም ይመፅእ ስለ ዘሎ እዚኦም ቀዳምነት ነዚ ክህቦ ግዴታ ኣለዎ ማለት እዩ ክልቲኣቶም። ስለዚ እዚኦም ጠጠው ኢሎም ፅቦይ ነዚ ናብቲ ዝደለዩ ኣንፈት ይኸይድ ማለት እዩ። ካልእ እንዳት ኺቫል ሞት ደ በስትርደር ቫን ደ ኣውቶ ዲ ቫን ሬክት ኮምት ኒድ ስቶፖን ኢን ደ ፊትሰርስ ኢን ብሮምፊተ ዲዚኽ ደ ኦፕ ደ ስጁስ ስትሮክ በቪንደን ኒት ቭርላት ንኻ። ስለዚ ብልክዕ እንታይ ብለና ኣሎ ኣብዚ ኣጋጣሚ እዚ ዋላቶም ኣውቶሰት ናይ መኪና እቲ በዓል ብሬን ኣውቶ እቲ ብየማን ድመፀስ ንሱ ሬክት ብየማን ድመፅእ ማለት እዩ ኒት ስቶፖን ጠጠው ክብል ኣይግብኦን ነቶም ፊትሰር ወይ ከዓ ብሮም ፊትሰር ኣብቲ ስጁስ ስትሮክ ኣብኡ ድዝውሩ ንዕኦም ክሕልፍ ኢሉ ጠጠው ዝብለሉ ምክንያት የብሉን ማለት እዩ። ስለዚ ንሱ ቀዳምነት ኣለዎ ማለት እቲ በዓል ብሬን ኣውቶ ክሪኢ ፅናሕና እዚ ቀዳምነት ኣለዎ። ስለዚ ኣብዚ ፊትስ ትኹን ዋል ከዓ ብሮም ፊትስ ይዝውሩ እንዳሕር ሃልዮም ንዕኦም ክሕልፍ ኢሉ ጠጠው ዝብለሉ ምክንያት የብሉን ዝበዓል ብሬን ኣውቶ ማለት እዩ። ማር ደ ብላው ኣውቶ ኢን ደ ፊትሰርስ ኢን ብሮም ፊትስ ሙተን ደ ብሬን ኣውቶ ብርላትንኻ። ስለዚ በዓል መኪና ይኹን ፊትሰር ወይ ከዓ ብሮንፊትስ ነታ ብሬን ኣውቶ ቀዳምነት ክህዋ ይግባእ። ኦክኣልስ ደስ ኤርስ ኢቨን ስቶፕ። ስለዚ ዋላ ጠጡ ትበል እዚኣ ንዓ ቀዳምነት ክህዋ ይግባእ ማለት እዩ። ነዚኣ በዓል ብሬን ኣውቶ ቀዳምነት ክትውሃብ ይግባእ ማለት እዩ። ኦኬ፣ ካልእ ፍሉይነት ካብዚ እንታይ ኣለና ኢን ድርሎፖን ትሮትዋ ኢን ኦቨርሲ ፕላትስ ቨር ፉት ሃንገር። ስለዚ ንኣብነት ሰጥ ኢሉ ዝኸይድ ትሮትዋ ከምኡ ውን ኦቨርሲ ፕላትስ ወይ ከዓ መሳገሪ ንብሎ ናይ ኣጋር እንድሕር ሃልዩኸ ኣብዚ ኸ እንታይ ኣጋጣሚታት ከም ዘሎ ወይ ከዓ ከመይ ቢልና ትቀዳምነት ክንህብ ከም ዝግባአና ክንርኢና ማለት እዩ። ኦኬ፣ ኢን ትዊደ ኡት ዘንደር። ስለዚ ካልኣይ ፍሉይ ነገሪ እዚ ማለት ፍሉይ ኣጋጣሚ እዚ ዋን የር ኢን ድርሎፓንደ ትሮትዋ ኦፍ ኦቨርሲ ፕላትስ ቨር ፉት ሃንገር። ስለዚ ኩሉ ግዜ ትኺብ ዝኸይድ ትሮትዋ ወይ ከዓ ፉትፓት ንብሎ ከምኡውን ኦቨርሲ ፕላትስ ወይ ከዓ መሳገሪ ናይ ኣጋር እንድሕር ሃለየ ኮይኑ ኣብዚ እዋን እዚ እውን እቲ ቀዳምነት ብየማን ዝበልናዮ ከመይ ከም ዝኸውን ክንርኢና ማለት እዩ። ኦኬ፣ እንዳት ኺቫልስ ሞት ደ በስትርደርስ ዲቫን ሬክት ኮምት ደ ቮት ሃንገርስ ቨርላተንካ። ስለዚ ኩሉ ግዜ እቲ ብየማን ድመፀ እንታይ ማለት እዩ ብሕፅር ዝበለ ነቶም ቮት ሃንገርስ ንዕኦም ቀዳምነት ክህቦም ይግብኦም ማለት እዩ። ከምኡ ውን ቨር ሄዛልፍ ኢን ደ በስተር ዲ ቨራንግ ሄፍት ሄቨን ሄት ክርስፐንት ሞኸን ኦፕሬተን። ስለዚ ኩሉ ግዜ እንታይ ማለት እዩ ብሕፅር ዝበለ ኣብዚ ኣላትና እታ ስእሊ። ስለዚ ኣብዚ እዋን እዚ ንኣብነት በዚ ፊትሰር ኣለና ዋላ ንብል ወይ እውን ስለዚ በዚ ከዓ ቮት ሃንገር ዝሰግር ኣሎ። ስለዚ ኣብዚ እዋን እዚ ቀዳምነት እዚኦም ክኸዱ ይግብኦም ማለት እዩ። ስለዚ እዚ ብየማን ኣሎ፣ እዚ ጠጠው ክብል ይግብኦ ምክንያቱ ብየማኑ መኪና ስለ ዘላ።
ስለዚ ንዚኦም ዝሓለፉ ብድሕሪ እዩ ዝበዓል ብሬን ኣውቶ ዝሓልፍ ማለት እዩ። ድሕሪ በዓል ብሬን ከዓ መወዳእታ ዝበዓል ብላው ኣውቶ ይሓልፍ ማለት እዩ። ኦኬ ያ ስለዚ ንስያ ታታሽሙ ቀዲመ ትበዓል ቮትሃንገር ይሓልፍ ድሕሪ በዓል ብሬን ኣውቶ ድሕሪ ከዓ ብላው ኣውቶ ማለት እዩ። ስለዚ ኣብዚ እውን እቲ ፍሉይ ኣጋጣሚ ንስ ማለት እዩ ኣብ ኦቨርሲ ክላስ እንድሕሪ ሃለ ይኮኖ ኩሉ ግዜ ወይ ከዓ እቲ ሰጥ ኢሉ ዝኸይድ ትረትዋ እንድሕሪ ሃለና ኮይኑ እንታይ ማለት ንሳቶም ኣቐዲሞም ኮድ ይግባእ እቲ ብየማን ዝርከብ ከዓ ብድሕሪ እዮም ማለት እዩ። እቲ ኣብ መወዳእታ እቲ ቀዳምነት ክህብ ዝፀንሐ ከዓ ይኸይድ ማለት እዩ። ካልእ ቨርበደን ሬይሬክቲን እታ መጀመርያ ዝበልናይ ኣርእስቲ መፅያ ምክንያቱ ኩሉ ግዜ ቀዳምነት ነቲ ብየማን ዘለዎ ዝግባእ ንብል ነርና ግን ሓደ ኣውቲስታ ብየማን ካመፅእ ግን ብዘይግብኦ ዳይረክሽን እንድሕሪ መፅኡ ቀዳምነት ክትህቦ ኣይግባኣካን እዩ ኢልና ነርና። ካልኣይ ከዓ ኣብ ሮተንደ ዝፀንሐ ከዓ ብየማን ካ ዋላ ይኹን ቀዳምነት ክትህቦ ኣይግባኣካን ንብል ነርና። ስለዚ እዚኣ ተሓንቲ ካብኣተን ክርኢነታ ቨርበደን ሬይሬክቲን ወይ ከዓ ኩልኩል ዝኾነ ኣንፈት ማለት እዩ ኣንፈት ናይ ፅርግያ። ስለዚ ዋኒር ኢንቨስትደር ኡት ኢን ቨርበደን ዳይሬክቲንግ ከም ተኸሪዘን። ስለዚ ምናልባት ሓደ ኣውቲስታ ብኩልኩል ዝኾነ ፅርግያ እንድሕሪ መፅካ ከልዲ ደቨራንክ ቫንሬክት ኦክኒ። ስለዚ ኣብዚ ቀዳምነት ብየማን ዝበሃል ኣይሰርሕን እዩ። ስለዚ ቀዳምነት ንዑ ክትቡ ኣይግባኣካን ማለት እዩ ይብልካን ማለት እዩ። ንኣብነት ኣብዚኣ ነሪኣ እንድሕሪ ሃሊና እዚኣ እንታይ ብለና ተምልክተልና ላ እዚ ዳይሬክሽን እዚ ናብ ሓንቲ ኣንፈት ምዃኑ ብሕፅር ዝበለ መካይን ናብዚ ኣንፈት ዝኸዳ ጥራይ ከም ዝጥቀማሉ ነጊርና ኣሎ። ስለዚ ኣብዚ ንሕና ብየማን ዝኾነ ኣውቶስታ ክመፅእ ከምዘይኽእል ስለ ንፈልጥ ቀደምነት ከሃብና ክንከይድ ንኽእል ኢና ሰጥ ኢልና ማለት እዩ። ዝበዓል ብለው ኣውቶ ሰጥ ኢሉ ክኸይድ ይኽእል እዩ ማለት እዩ። እንተኾነ ግን ሓንደበት በዚ ዝመፅእ ኣውቶስታ ትረከብ። ስለዚ በዚ ክመፀካ ከሎ ብልክዕ የማን ካሎ ማለት እዩ። ግን ብዘይምልኮቶ ኣንፈት ስለዝመፀ ወይከዓ ብክልኩል ኣንፈት ስለዝመፀ ንሱ ኣብዚ እዋን እዚ ንዕኡ ጠጠው ኢሉ ክሕልፈሉ ዝኽእል ምክንያት የብሉን ዝበሃል ብላው ኣውቶ። ስለዚ እዚ ተኽሉ መንገዲ ክቀፅል ይግባእ። እዚ ብድሕሪ እዩ እንተደልዩ ክኸይድ ይኽእል ማለት እዩ። ስለዚ ንዚኣ ሓንቲ ብቨርቦደን ራይሪክቲን እንድሕሪ መፅኡ ቀዳምነት ብየማን ዝበሃል ኣይሰርሕን እዩ ክትህቦ እውን ግዴታ ይብልካን ማለት። ስለዚ እዚ ዋላ ሓንቲ ቀዳምነት ዝበሃል የብሉን ማለት እዩ። ነቲታ ፅርግያ ናብዚ ኣንፈት እዚ ጥራያ ትኸይድ ነራ ማለት እዩ። ንሱ ብጌጋ መፅኡ ክኸውን ይኽእል እዩ በዚ ኣንፈት እዚ ማለት እዩ። ካልእ ሃውት ኤር ዌል ረኪንመንት ዳት ኢን ኦንደርቦርድ ከን ኣንክኸቨን ዳት ቢፓል ብስትደርስ ዌል እት ዲስትራት ምኳን ክረደን ከምን ግን ምናልባት ክነስተውዕሎ ዝግባእና ግን እንታይ ኒ ኣሎ ኦንደርቦርድ ወይ ከዓ ኣብ ትሕቲ ቦርድ ኣሎ። ስለዚ እዚኣ ብልክዕ ሓንቲ ከምታ ዝበልናያ ናብዚ ኣንፈት ዝኸይድ ፅርግያ ጥራዩ ተመልክተናላ እንተኾነ ግን ኦንደርቦርድ ወይ ከዓ ኣብ ትሕቲ ቦርድ ካልእ ሓበሬታ ኣለና። ኣብዚ እንታይ ይብለና ኣሎ ፊትሰር ኤን ብሮንፊትስ ክላስ ኣ እንታይ ማለት እዩ ናብ ክልተ ኣንፈት ይኸዱ ከም ምኳኖም በዚ ናብዚ ክዝውሩ ከም ዝኽእሉ ከምኡ እውን እዚኣ ከዓ እንታይ ተመልክተልና ማለት እዩ በዚ ናብዚ ክመፁ ከም ዝኽእሉ። ስለዚ ኣብዚ ዓይነት ፅርግያ እዚ ወይ ካብ ፅርግያ እዚ ብክልተ ዳይረክሽን ይኸዱ ከም ምኳኖም ይነግረና ነቶም ፊትሰር ኤን ብሮንፊትስ ክላስ ኣ መኪና ግን ሓንቲ ኣንፈት ጥራይ ትኸይድ ማለት። ስለዚ እንተኾነ ግን ብየማና ክንብል እንከለና ኣውቲስታ ናይ ፊትስኹ ናይ ብሮንፊትስኹ ናይቲ ክስፓን ብምልኦም ከም ኣውቲስታ ስለ ዝሕሰቡ ንሕና ቀዳምነት ክንህቦም ይግባእና ማለት እዩ። ስለዚ ኣብዚ እዋን እዚ ዝበዕል ብላው ኣውቶ እንታይ ማለት እዩ በዚ ዝመፅእ ፊትስ ንኣብነት ፊትሰር እንድሕር እዩ ወይ ከዓ ብሮንፊትስ ዝሓዘ እንድሕር እዩ ቀዳምነት ክህቦ ይግብኦ ምክንያቱ ብየማን እዩ ዝርከብ ማለት እዩ። ስለዚ ነዚ ክነስተውዕሉ ይግባእና እቲ ኦንደር ቦርድ ዘሎ ማለት እዩ። ስለዚ ኣብዚ እዋን እዚኣ እዚ ቀዳምነት ኣለዎ ማለት እዩ ዝበዓል ፊትሰር እዚ ወይከዓ ብሮንፊትስ እንዳት ኸቫል ሞትያ ነትርለክ ወይል ቨራንግ። ስለዚ ኣብዚ ኣጋጣሚ እዚ እንታይ ማለት እዩ ዝበዓል ብላው ኣውቶ ቀዳምነት ክህብ ግዴታ ኣለዎ ማለት እዩ። ካልእ ትራም ኣብ ትራም ከዓ ንድሕርኢና ልክዕ ከመይ ከም ምኳኑ ክንርኢና ቱት ስሎት ፈርማልት ኢክ ኖክ ዳት ስፑርቨርቴክን ሂን ቨራንግ ቫንሬክት ሞተን ቫርለን። ስለዚ ኩሉ ግዜ ስፑርቨርቴክን ወይ ከዓ እዚ ሓዲድ ናይ ትራም ንብሎ ንሱ እንድሕሪ ኮይኑ ኩሉ ግዜ ቀዳምነት ብየማን ዝበሃል ኣብኡ እንታይ ማለት እዩ ግድነት የብሎምን ማለት እዩ ብየማን ንዝርከብ ቀዳምነት ንክህቡ ግዴታ የብሎም። ብሕፅር ዝበለ ትራምፕ ኩሉ ግዜ ቀዳምነት ኣለዋ ማለት እዩ።
እንድ ኤርስቴት ክረስፐንት ምኾን ኦፕሬተን ስለዚ ቀዳማይ ተክትከውይ ድውን ይግባእ ወይ ከዓ ትኽእል ማለት እዩ ኩሉ ግዜ ይፍቀዳ ማለት እዩ ትራምፕ። ስለዚ ኩሉ ግዜ ትራምፕ ቀዳምነት ኣለዎ ማለት እዩ። ዋርና ደኺቦን ፍራንክ ቫን ሬኸልስ በርደር ወትክፓስ ስለዚ ብድሕሪ እቲ ቀዳምነት ብየማን ዝበለ ክስርሕ ይኽእል ማለት እዩ። ንኣብነት ኣብዚ ኣጋጣሚ እዚኣ ክንርኢና ንርአ እዚኣ ትራም ኣላትና። ስለዚ ኣብዚ ትራም በዚ ብላውቱ ስለዚ ምናልባት ብየማን ኣላ እዚኣ ንሪኣ እንድሕሪ ሃሊና እንተኾነ ግን ብየማን ትበሃል ኣይስርሕን እዩ። ስለዚ ቀዳማይቲ እዚኣ ትራም ክትከይድ ይግባአ ማለት እዩ። ብድሕሪኡ ዘሎ ግን እቲ ቀዳምነት ብየማን ዝበልና ክስርሕ ይኽእል ኢልና ስለዚ ንኣብነት እዚኣ ኣላትና ብላው ከምኡ ብሬን ና ስለዚ እዚአን ብሕፅር ዝበለ ብሬን ብየማና ስለ ዘላ እዚኣ ቡርላን ቡራን በርሌን ክትገብር ክትል ኣለዋ እዚ በዓል ብለው ኣውቶማረጥ። ስለዚ እዚ ጠኩል ክል ኣሎ እዚ ንከዓ ተጠዊ ናብዚ ክከይዲ ይግቦ ማለት እዩ። እንተኾነ ኣብዚ እውን ልክዕ እታኒይ ዓንቲ ኣጋጣሚ እንድሕሪ መፅያ ንኣብነት ኣብዚ ቮት ሃንገር እንድሕሪ ሃሊ ኮይኑ እንታይ ማለት እዩ ቮት ሃንገር ቀዲሙ ይኸይድ ድሕሪኡ በዓል ብሬን ኣውቶ ድሕሪኡ ከዓ በዓል ብለው ኣውቶ ይኸይድ ማለት እዩ። ስለዚ እዚ ኩሉ ሓደ ምስ ዓንቲ ዝበርናዮ ማለት እዩ። ንኣብነት እንዴት ሞር ቢል ዝብለና ኣሎ ንኣብነት ኣብዚኣ ኤርስ ትራምፕ ትኸይድ ብድሕሪኡ ርዶ ኣውቶ ትኸይድ ይብለና ኣሎ እዚኣ ርዶ ኣውቶ ትኸይድ ብድሕሪኡ እውን ብላው ኣውቶ ትኸይድ ይብለና ኣሎ። ስለዚ እዚኣ ፍሉጥ እዩ ማለት እዩ። ካልእ ደቮራንግ ቫን ሬኸልድን እየት ስለዚ ቀዳምነት ብየማን ዝበልና ዘይሰርሓሉ ኣጋጣሚታት እውን ኣሎ ኣብየናይ ኣጋጣሚ ኮኑ ይኸውን እዚ እውን ምፍላጥ ኣገዳሲ እዩ ማለት እዩ። ንኣብነት ፓት ኢን ኣርትዌክ ስለዚ እዚ እንታይ ዝገጥመ ዝጠቕመና ምናልባት ንሕና ብየማን ቀዳምነት ዘይሰርሓሉ ይብል ኣሎ ስለዚ ንሕና ብየማን ንመፅእ እሞ ቀዳምነት ኣለና ኢልና ንኸይንኸይድ ይሕግዘና። ስለዚ እዚ ቀዳምነት ዝበሃል ምፍላጡ ኣዝዩ ኣገዳሲ እዩ ማለት እዩ። ብኸም ኢና ክንብሎ ፅኒሕና ማለት እዩ ዋላ ኣብ ሂወትካ እውን ይጠቕመካ እዩ ማለት እዩ። ምክንያቱ ቀዳምነት ታዚ ዓበይት ሂወት እያ። ስለዚ ንውሕ ስናትካ ክትብል ማለት እዩ ምፍላጥ እውን ብጣዕሚ ኣገዳሲ እዩ። ስለዚ ካብቲ ቀዳምነት ብየማን ዘይሰርሓሉ ገለ ኣብነታት ምስ ንርኢ ፓት ኢን ኣርትዌክ ማለት እዩ። ኣብ ፓት ንብሎ ፀቢብ ፅርግያ ማለት እዩ። ከምዚ ንሪኦ ዘለና ኣርትዌክ ከዓ ናይ ሓመድ ፅርግያ ማለት እዩ። ስለዚ ኣብዚ ኩሉ ግዜ እቲ ቀዳምነት ብየማን ዝበልናይ ኣይሰርሕን እዩ። ስለዚ እንታይ የመልክተልና ማለት እዩ ንስኻ ንኣብነት ሓደ ፅርግያ በዚ ይመፅእ እሞ ትኽኢሉ ይሓልፍ መንበሎ ስለዚ ነዘን ክልቲኦ እዚን ትኽኢሉ በዚ ሓለፍ ፅርግያ እንድሕሪ ሃሊ ኮይኑ ብልክዕ ንስኻ ብየማን ኣለኻ ብየማን ኣለኻ እዚ ክልቲ ብየማን ኣሎ ንበሎ ስለዚ ኣብዚ እዋን እዚ ብየማን ኣለኻ ኩሉ ግዜ ከዓ ብየማን ነቲ ብየማንካ ዝርከብ ኣውቶስታ ቀዳምነት ክትህብ ኣለካ ዝብል መምርሒ ክንርኢ ፅኒሕና ማለት እዩ። እንትኾነ ግን ኣብዚ ኣጋጣሚታት እዚ በዚ እንድሕሪ መፅኢኻ ወይከዓ በዚ እንድሕሪ መፅኢኻ ቀዳምነት ከምዘይብልካ ክትፈልጥ ይግባአካ ማለት እዩ። ምክንያቱ ብፓት ትመፅእ ኣለካ ብዚካ ብኣርደዊክ ትመፅእ ኣለካ ስለዚ እዚ ክንፈልጦ ይግባአና። ኦኬ ደቮራን ቫርኸ ሬክትስ ሬኸል ክልት ኒትኦፒ ክረስፖንድ መጢን ክወን ሬባን ኢንኢን ኣርትዌክ ኦፍ ፓት ስለዚ ኣብ ኣርትዌክ ወይ ከዓ ፓት እቲ ቮራን ቫን ሬክት ዝበልናይ ኣይሰርሕን እዩ ማለት እዩ። እንዲት ፖርቤልድ ሞት ደ ብሮንፊትሰርስ ቮራን በሪል ስለዚ ኣብዚ ኣጋጣሚ እዚ እቲ በዓል ብሮንፊትስ እንታይ ማለት እዩ ንሱ ቀዳምነት ክህብ ይግብኦ ማለት እዩ ወይከዓ ቀዳምነት የብሉን ማለት እዩ። ስለዚ ኣብዚ ዋን እዚ ንኣምት ኣብዚ ሓንቲ ኣውቶላትና ምናልባት ስእ ንእሽተ እያ ስለዚ ቀዳቀዲማ ተበዓል መኪና ክኸይድ ይግባእ ድሕሪኡ ተበዓል ብሮንፊትስ ከዓ ናብ ዝደለየ ኣንፈት ክኸይድ ይግባእ ማለት እዩ። ስለዚ በዓል ብሮንፌትስ ኣነ ብየማን እየ ዝርከብ ኢሉ ቀዳምነት ክኸይድ ኣይግብኦን እዩ ምክንያቱ ብፓዲ ዝመፅእ ዘሎ ማለት እዩ። ካልእ ኢንኦክ ዋኒር ደላስ ሜተርስ ቫን ኢን ኣርትዌክ በርሃርት ዘን ስለዚ ተቐዳመይቲ ትምህርትና እዚኣ ተመሓርና እዩ ነርና ዋላ እቲ ናይ መወዳእታ ናትካ ሜተርስ ወይ ከዓ ዋላ በርሃርቲ ይኹን ወይከዓ እቲ ፅርግያ ዝበልናዮ ካብቲ ሓመድ ዝበልናዮ ዋላ ስሚንቶ ይኹን ንስኻ ግን ገና ኣብ ኣርትዌክ ከም ዘለካ ኢካ ተሕስብ ንብል ነርና ስለዚ ንስኻ ኣብዚ እዋን እዚ እውን ቀዳምነት ክትህብ ይግባእካ ዝበሉስ ዞል እንዲት ፎርቢል ካልቲ ደፍራን ባንድረት ስለዚ ኣብዚ ኣጋጣሚ እዚ እቲ ቀዳምነት ብየማን ኣይሰርሕን እዩ ንብሎ ማለት እዩ። ስለዚ ንስኻ ንኣብነት በዚ መፅኻ እዚ ሓመድ እዩ ስለዚ ኣብዚ ንሪኦ ኣለና ምዚ ፅርግያ ዝደርጋ ተመሳሰሪ እዩ ስለዚ ዋላ ኣብዚ ሃሉ ንስኻ ብሕፅር ዝበለ ቀዳምነት ይብልካን እቲ በዚ ዝመፀ በዓል መኪና ቀዳምነት ክህልዎ ይግባእ ማለት እዩ። ድሕሪኡ እዚ ብኣርትዌክ መፀ ክኸይድ ይኽእል ማለት ናብዚ ዘለዮ ኣንፈት ስለዚ እዚኣ እውን ተረዲአናና ኮና ተስፋ ገብር
بدحري private threats لازم كم نقول كي بوتاتات توت نحرا لها زون قدامنا تيبل كاس لازم أبزي وان زون التبيمان زبهان قدامنا تأثر رحمين أبنا أجلس رجعيوس لازم زخا كاب بيت يوت على لازم نعرف بزخت متن كلها زي بيمان كير كمارتي أنت خلنا جن زي كاب بيت يوت كسب زهلا دايماتي قدامنا تبهل يبلون مارتي زيا هون هذا كابت فلي ماس زي The best order the private threat for last season. Satam the tam naibul kom bota tan zugot fuz low mati wika ka uzuot fuz low kulik zia mut stopan. In vran heavens and the weha brokers. Sulazi kulik zia na tam abtis ergia zir kobu tata on tanit ergia kulik zia kadam nat kobu i gubbo marati. Okay? Abdo apam barbe akmas. Sulazi zib al auto zib zil low taimati na tam abtis ergia adam zuhot zil low na om. قدامنات كوبوم يقبع كوم تطو إلو قدامنات كوبوم يقبع مالاتي سبتريز عريحوات سألقام يبولون والتفو كايدي غري تازي كوينو غن زخونا أبزد دنقاسا أسقاطي سندح رغي ولا بوت خانقر مالاتي دحر سانيحو أبزي نعم قدامنات كوبوم يقبع مالاتي أوكي كالي فرلاتن بان إير باركير بلاتس كمون كا باركير بلاتس زوات زولو كما عشاق فتا زوات زولوون أبزي وان زي دايماتي نسوك قدامنا تبهال يبن ولا بيماني حلو مالاتي أبنات أبزا سألن رئي نحرالينا نبزي أنفتي خيدا لزيز إرقاز بعالما كنازي زي باركير بلاتس كا بيمانو إير كوالو سرزي إذن أبنات زي بعال أوتسازي بعال سألام نبزي قوصو يخيد نحرالي ويكا ناحد أنفتي خود نحرالي مكنم سرزي بيماني إير كوالو جن ازی آبی کابتی پارکر پلاس یوز سوزلو کدامنت بیامان دبهال یه بلوس رازی زب عال زوارت آتو ویکا عال سلام دیماتی کدامنت کوبک خرالو نزی آبز ارگادر کمالات رازی دبستر دی این پارکر پلاس پرلاس رازی نساتم نتام کا پارکر پلاس یوز سوزلو سبات دیماراتیو بوتام فرن خیفرس اندو خبرگرس اک دبوت خانگس اد اوپن بارو رازی نتام آبز ارگاد زد کم زلو كلهم ولا بوتخان غريخون نعوم قدامنا تكوبهم يقبع مالاتيو كالي روتوندا روتوندا ابتاز حراثة ريناس نحنا مجمع رتان تيلناس نحنا قدامنا بيماني لنا بزيكا كنفولي حدا اب روتوندا رينا اب روتوندا ولا بيمان كحلو قدامنا تكتب اي قبع كان إلنا كالايكا اتي كابتي فربودن ريريخ تنزمتس كا قدامنا بيمان زبهار كم دي سرحو لنا مالاتيو سازم جا عورة النخان زيا بهت أوبريدن فان إن روتان ده خلدت خيم فرانك وارغ سازي كلك زي أب روتان ده كزور إن كل خويك أب جيا فير مالتي كلك زي قدام نت بيامان دبهار أسر رحني ويكا قدام نت بيامان دبهار يلن مالتي بستر دي زي خال أب ده روتان ده بابندن حيبر فرانك سازي نساتم أتم أبتي روتان ده ويكا أب جيا فير أو كزور إن صلحم ساتم يوم قدام نت زلو مالتي نالبات أبزا سألي كري أندح ركونا اوكي زب عال ازي نعملت اب زي روتان دي ازورالو سلازي بازي كماتسون كالو زب عال خريز نعملت بيامان ازركب نز بازي زمتسون مالاتي انتخونا قن اب روتان دك ساب زحلو نز بيامان ازمتس تاي مالاتي قدامنات كوبو اي قبووني نعبزو نعملت ممرح ابزي نعملت بوردلاتنا همجا ازبالت زي خان تاي مالاتي قدامنات كم زي بلو ويكا نتي اب زي زركبو قدامنات كب كم زي بلو كم زي لووم يا تمال كتلنا ما سازي زب عال خريز اوت ابزي نقدم تطويب المالتيو ما كنا بس مس عند حالة أبدأ تطوب كبري إذا مس كنا نحرق الناس عند حرق نقول يا أتم مالتي سازي كل جزء أبرتن دن تعمل تبحث الزبالة أتي أبرتن دن زور دلو نسيك قدام نت زلو مالتي سازي أتي أبز كل الدبل نسيك قدام نت زلو مالتيو سازي ولا بيمان كهلو قدام نت كتبه أي قبع كان ملا لي نيرو تندغا أبدأ لاتنا تبورد مالتي على نسيو فركيس بوردن بزعبا زي كرنيان دوالا زي اتا وران فان ريت سوزي قدامنا نت بيامان كازمتسي قدامنا تاب اتمرك تلنا عينت بوردية خوي تاب يلا دحريو زي اخا انتايا وران فرلين ان اندنو دي خصوبان سوزي قدامنا كتهب يقب اكا كم اون اندحري اقدا سخون انتايا مالاتي ولو تطوتو بالمالاتي سوزي زخانه آتیستا و یک زخانه مقصد از دزی حلی آتیس خاطر دلخا دایرکشن نسخه تا تو زبال مانه تیبل کن
ግዴታ ይብልካ ክትከይድ ትኽእል ኢኻ ማለት እዩ። ዝኾነ ምንቅስቃሳት እንድሕርሃልዩ ግን ንስኻ ጠጠው ኢልካ ቀዳምነት ክትህቦም ግዴታ ኣለካ ማለት እዩ። ኣብዛ ቦርድ እዚኣ ኣብዚኣ ምስ ርኢ ፍልዩነታኻ እንታይ ስቶፕ ኢን ቮለንቲ ዋሪል ቅድም ቮለንቲ ክስቶፕ ንካ ሙሉእ ብሙሉእ ጠጠው ክትብልካ ኣለካ ድሕሪኡ ንድሕሪ ናፃ እንድሕሪ ኮይኑ ክትከይድ ትኽእል ኢኻ። ከምኡ ውን ቨራን ቨርለና ምንቅስቃሳት እንድሕር ሃልዩካ ቀዳምነት ክትህቦም ይግባእካ ማለት እዩ። ስለዚ እዚኣ ንክልቲኣ ተማልእ ማለት እዩ። ምሉእ ብምሉእ ጠጠው ክትብል ኣለካ፣ ከምኡ ውን ቀዳምነት ክትህብ ክትክእል ኣለካ ማለት እዩ። ኣብዚኣ ግን ጠጠው ክትብል ግዴታ የብልካን ማለት እዩ። እዚኣ ድሪሁ በርኪ ትኾኑ ማለት እዩ። ያ ስለዚ ንሎም መዓልቲ ዝተዳለወ ትምህርቲ እዚኣ ነራ። ምናልባት ነዊሑ ክኸውን ይኽእል ግን ብጣዕሚ ብጣዕሚ ኣገዳሲ ትምህርቲ እዚ ቮራንግ ንብሎ። ስለዚ ምናልባት ነቲ ምንውሖ ገለ ኣይትረኣዩ ኣገዳስነቱ ክትርእዩ ይግባአኩም ማለት እዩ። ምክንያቱ ትሕቶታት ከምቲ ዝበልኩኩም መብዛሕትኡ ግዜ ብዛዕባ ቮራንግ እንድሕሪ ኮይኑ ካብቲ ዝዋር ፋወት እዩ ማለት እዩ። ምክንያቱ ዝዓበየ እንድሕሪ ኣብዚ ቮራንግ እንድሕሪ ተጋጊኻ ኩሉ ግዜ ናብ ሓደጋ እዩ ዘቀላዕካ ማለት እዩ። ኣብቲ ካልእ ምናልባት ካብቲ ሓደጋ ክትወፅእ ትኽእል ከይትወፅእ ትኽእል፣ ኣብዚ ግን ሙሉእ ብምሉእ ኣብ ሓደጋ እውን ክትቃላዕ ትኽእል ኢኻ ማለት እዩ። ስለዚ ብኸምኡ ከዓ እትዝሓየለ ወይ ከዓ ኣብ ዝኾነ ፈተናታት ክመፅእ ከሎ ብዙሕ ነጥቢ ዝወስደልካ ማለት እዩ። ስለዚ ሎም መዓልቲ ዝተዳለወ ትምህርቲ ኣብዚ ወዲእና ኣለና። ብካልእ ቪድዮ ክሳብ ንራኸብ ሰሰናይ ታንኪዩ።